አርዕስተ ዜና ሚኒስትራት ጉዳያት ወጻኢ ዝተፈላለዩ ሃገራት ኣብ ጉባኤ መራሕቲ ሕብረት ኣፍሪካ ንምስታፍ ኣዲስ ኣበባ ኣትዮም። ዋዕላ መራሕቲ ሕብረት ኣፍሪካ ብሰላም ንክሳለጥ ብሄራዊ ኮሚቴ ሕብረት ኣፍሪካ ምድላዋቱ ምዝዛሙ ኣፍሊጡ። ካብ ዜና ወፃኢ ሓማስ ኩሎም ዝዓገቶም እስራኤላውያን ድሕር ዘይለቂቁ ስምምዕነት ምቁራጽ ተኽሲ ክቋረጽ እዩ ተባሂሉ። ሰላም ጥዕና ሃበለ ዝኸበርኩም ተመልከትና ከመይ ተምስዩ ልክዕ ሰዓት ሓደ ኮይኑሎ ነሰዓት ተዳሎ ዜናታት ሒዝና መፂና ኣለና ዜናታት እንዳምራሕኹ ሓብረኩም ፀንሕ ድና አብርሃም ፍሳየም ፈለማ ግን ሓፃር መልእኽቲ ተኻቲልና ንመለስ። Ethiopia is the mother of African independence. አፍሪካውያን በአሁኑ ጊዜ በዓለም ላይ የተለየ ስፍራ ይዘናል። ብዙ መቶ ዓመታቶች በጭቆና በባርነት የኖርን በመሆናችን ማናቸውም ሕዝብ ነፃ ሆኖ ሊኖር ይገባዋል ብሎ ለመከራከር ከኛ የበለጠ ሊኖር አይችልም። I am happy to be here in Addis Ababa. የአፍሪካ ማህበር ሰብሳቢ አብሳሪ የጥቁር ሕዝብ ጽዋ መስራች ጠሪ አክባሪ በባርነት ዋሻ የነጻነት ቀንዲ ኢትዮጵያ ሰንደቅ ነች የጥቁር አርማ አክሊል። ሓፃር መልእኽቲ ተኻቲልና ተመሊስና ኣለና ተመልከቲ። ሕዚ ድማ ብሓፅር ዜናታትና ክንጅምር። ቀዳማይ ሚኒስትር አብይ አሕመድ ኣብ መበል 38 ጉባኤ መራሕቲ ሕብረት ኣፍሪካ ንምስታፍ ኣዲስ ኣበባ ንዝኣተው ኣጋይሽ ናይ እንኳዕ ድሓን መጻእኹም መልእኽቲ ኣመሓላሊፎም። ቀዳማይ ሚኒስትር ዶክተር አብይ አሕመድ ኣብ መበል 38 ጉባኤ መራሕቲ ሕብረት ኣፍሪካን መበል 46 ስሩዕ ኣኼባ ቤት ምክሪ ኣፈጸምቲ ስራሕ ሕብረት ኣፍሪካን ንምስታፍ ኣዲስ ኣበባ ዝኣተው ኣጋይሽ ናይ እንኳዕ ብድሓን መጻእኹም መልእኽቲ ኣመሓላሊፎም ኣለዉ። ሚኒስትራት ጉዳያት ወጻኢ ዝተፈላለዩ ሃገራት ኣዲስ ኣበባ ኣትዮም። ሚኒስትራት ጉዳያት ወጻኢ ካሜሮን ምቤላ፣ ሚኒስትር ጉዳያት ወጻኢ ቦትስዋና ፌኒዮ ቡታሌ፣ ሚኒስትር ጉዳያት ወጻኢ ሌሴቶ ሊዮኔ ምቦጄኔ፣ ሚኒስትር ጉዳያት ወጻኢ ናሚቢያ ሳሙኤል አብርሃም ፔቫሊን ካልኦት መራሕትን ኣብ መበል 46 ስሩዕ ኣኼባ ቤት ምክሪ ፈጻሚ ስራሕ ሕብረት ኣፍሪካ ንምስታፍ ኣዲስ ኣበባ ኣትዮም ኣሎም። በተዛማዲ ዜና ሚኒስትራት ጉዳያት ወጻኢ ደቡብ አፍሪካ፣ ኬፕ ቨርዴ፣ ሞሪታንያ፣ ሚኒስትር ጉዳያት ወጻኢ ሊቢያ ኢልታሄር ኢልቦርን፣ ሚኒስትር ጉዳያት ወጻኢ ቱኒዝያ መሐመድ ዓሊ ናፍቲን ኣብ መበል 46 ስሩዕ ኣኼባ ቤት ምክሪ ፈጻሚት ስራሕ ሕብረት ኣፍሪካ ንምስታፍ ኣዲስ ኣበባ ኣትዮም ኣሎም። እቲ ኣኼባ ካብ ጽባሕ 5 ለካቲት ክሳብ 6 ለካቲት 2017 ዓ.ም ክሳለጥ እዩ። እቶም ሚኒስትራት ኣብ ዓለም ለኸ መዕርፎ ነፈርቲ ቦሌን ትበጽሑ ላዕለዎት ሓለፍቲ ስራሕ ሚኒስትር ጉዳያት ወጻኢን ካልኦት ላዕለዎት ሓለፍቲ ስራሕ ኣቀባብላ ከም ዝገበርሎም ካብቲ ሚኒስትር ዝረኸብና ሓበሬታ የረድም።
مبل 38 ጉባኤ መራሕቲ ሕብረት ኣፍሪካ ብዕውት ኩነታት ንምትእንጋድ ዘኽእል ኩለ መዳዊ ምድላው ከም ዝተገብረ ኣገልግሎት ኮሙኒኬሽን መንግስቲ ኣፍሊጦም እቲ ኣገልግሎት ነዚ ጠሚቱ ኣብ ዘውፅኦ እዋናዊ መግለጺ ሃገርና ኢትዮጵያ ብዝሓዝናዮ ሰሙን መወዳእታ ዝሳለት ጉባኤ ሕብረት ኣፍሪካ ካብ ዝኾነ እዋን ብዝሐሸ መገዲ ብድምቀት ንምትእንጋድ ኣድላይ ኩሉ ቅድመ ምድላው ብምዝዛም ኣጋይሻ ንምቕባል ተዳልያላ ኢሉሎም ኢትዮጵያ ንምስረታ ሕብረት ኣፍሪካ ይኹን ድሕረ ምስረታ ምስ ካልኦት ሃገራት ኣፍሪካ ብምዃን ልዑል ኣስተዋፅኦ ገይራ እያ መቐመጢ እቲ ሕብረት ከም ምዃናን መጠን በብዓመቱ ዝሳለት ጉባኤ ኣፈፀምቲ ስራሕን መራሕትን ብድምቀት ክነተኣናግድ ፀኒሕና ኢና ኣብቲ ጉባኤ ርእሰ መንግስታት ሚኒስትራት ጉዳያት ወፃእን ልኡኻት መራሕትን እንግዶት ዝተገበረሎም ኣባላት ኣጋይሽን ሓዊሱ ልዕሊ 15,000 ኣጋይሽ ክሳተፉ እዮም ዝብል ትፅቢት ኣሎ ኣጋይሽ ናብ ዝህልዎም ፃንሒት ካብቲ ኣኼባ ብተወሳኺ ኣብ ሃገርና ዝርከቡ መስሕባት ቱሪስት ንክግብንዩን ፃዕርታት ልምዓትን ውፅኢታትን ተዘዋዊሮም ንኽርዩን ፍርያታት ኢትዮጵያ ንክቋደሱን ክተዓዳደጉን ንምግባር ካብ ኩሎም መዳርግቲ ኣካላት ብዙሓት ፃዕርታት ትፅቢት ይግበር ዕለታዊ ውዕሎና ምስቲ መርሃ ግብሪ ብምጥዕዓም ካብ ብሕዚኡ ኣድላይ ቅድመ ምድላው ንክግበር ክብል ኣብ መግለፂኡ ዘፍለጠ ግልጋሎት ኮሙኒኬሽን መንግስቲ ኣብ መወዳእታ እዚ ቅድመ ምድላው ብዕውት ኩነታት ንክዛዘም ለይትን ቀትርን ንሰርሑ ትካላት ምምሕዳር ፌደራልን ከተማ ኣዲስ ኣበባን ልዑል ምስገንኡ ኣቕሪቡሎም ዝተጀመረ ሃገራዊ ምክክር ብምጉልባት ካብ ንፅል ተረኻት ብዝበለፀ ኣብ መተኣኻኸብቲ ተረኻት ብትኩረት ምስራሕ ይግባእ ክብላ ምክትል ኣፈ ጉባኤ ባይቶ ወከልቲ ህዝቢ ወይዘሮ ሎሚ በዶ ገሊፀን ኣብያተ ምክርታትና ንህንፀት ጥንኩር ሃገረ መንግስቲ ብዝብል ርእሲ ብኣሰናዳእነት ሚኒስትር ሰላም ኣብ ከተማ ኣዳማ መድረኽ ዘተ ይሳለጠሎም ወይዘሮ ሎሚ በዶ ኣብቲ መድረኽ ዘተ በብዋኑ ዝለዓሉ ፖለቲካዊ ሕቶታትን ካልኦት ጉዳያትን ከም ዝረኣዩ ብምሕባር ዝተማልአ ሃገረ ብሄር ኣብ ምህናፅ ሰፊሕ ስራሕ ምስራሕ ከም ዝግባእ ነብርየን መበገሲ ኣብዚ ሃገር ዝረኣዩ ፀገማት ብዙሓት ይኹን እምበር ፀገማት ካብ መሰረቶም ንምፍታሕ ጥንኩራትን ትካላት ብሄረ መንግስትን ምህናፅ ትኩረት ክወሃቦ ዝግባእ ጉዳይ ከም ዝኾነ ምግላፀን ካብቲ ባይቶ ዝረኸብናዮ ሓበሬታ የረድም ብኣይተ ኣደም ፋራሕ ዝተመርሐ ጉጅለ ልኡኽ ናብ ዱባይ ኣትዩ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል መተሓባበር ህንፀት ስርዓት ዴሞክራሲን ምክትል ፕሬዚዳንት ፓርቲ ብልፅግናን ኣደም ፋራሕ ዝተመርሐ ላዕለዋይ ጉጅለ ልኡኽ ኢትዮጵያ ኣብ ጉባኤ መንግስታት ዓለም ንምስታፍ ኣብ ዱባይ ይርከብ እቲ ጉጅለ ልኡኽ ኣብ ዓለም ለኸ መዕርፎ ነፈርቲ ዱባይ እንትበፅሕ ብላዕለዎት ሓለፍቲ ስራሕ ሕቡራት ኤሚራት ዓረብ በዓል ሙሉእ ስልጣን ኣምባሳደር ፌደሪ ኣብ ዱባይ ዶክተር ዑመር ሁሴንን ካልኦት ዲፕሎማሰኛታትን ኣቀባብላ ተገይሩሎም ኢትዮጵያ ን644 ደቡብ ሱዳናውያን ነፃ ዕድል ትምህርቲ 2024-25 ኣቋፃ ኣውሮፓውያን መሃባ ተሓቢሩ እቲ ዕድል ን577 ቀዳማይ ዲግሪን ን67 ካልኣይ ዲግሪን ከም ዝተዋህበ ኣምባሳደር ኢትዮጵያ በደቡብ ሱዳን ነቢል ማሃዲ ገሊፆም እቶም ኣምባሳደር ከም ዝገለፅዎ እቲ ነፃ ዕድል ትምህርቲ ኣብ መንጎ ክልቲአን ሃገራት ዘሎ ርክብን ምድግጋፍን ዘጠናኽር እዩ ኢሎም ዳይሬክተር ጀነራል ትምህርትን ስልጠናን ሚኒስትር ላዕለዎት ትካላት ትምህርቲ ሳይንስን ቴክኖሎጂን ደቡብ ሱዳን ፕሮፌሰር ቶች ሌይም ብግድኦም ኢትዮጵያ ብዓውዲ ትምህርትን ስልጠናን ንደቡብ ሱዳን ዝሃበቶ ደገፍ ኣመስጊኖም ኣለዉ ኣብ ክልል ማእከላዊ ኢትዮጵያ ብዝተፈላለዩ ከተማታት ልምዓት ኮሪደር ይሳለጠሎም ልምዓት ኮሪደር እቲ ክልል ኣብ ካልኣይ ምዕራፍ ኣብ 7 ማእከል ከተማታት እቲ ክልል ዝፍጸም እዩ
ንሳተምውን ከተማታት ሆሳዕና፣ ቡታጅራ፣ ወራቤ፣ ወልቂጤ፣ ዱራሜ፣ ቅሊቶን ሳጃን እዮም። እቲ ልምዓት ኮሪደር ስራሕቲ መገዲ እግረኛ፣ ልምዓት ማያዊ አካላት፣ ፓርኪንግን ፋውንቴናትን ህዝባዊ ዋዕላታት ዝካየደሎም ቦታታት፣ ሽቃቃት፣ ፕላዛታትን ስራሕቲ ሓምለዋይ ልምዓትን ዘካተተ እዩ። حزر ما بزرزر نابز حزنام زيناتات كحلفكم وعلى مراحة حبرة أفريقيا بسلام نكسالت بيراوي كوميتي حبرة أفريقيا مدلوات مززامو أفليتهم إثيوبيا زلوا عقم دبلوماسي معباي بزحات حدشت سرعتي موغانم وانت قلت له دابياسين زرزر اللوام قصالي حمشتن شدشتن لكاتيت مبل 46 وعلى فصمت سراح إلون لكاتيت شمونتن شعتن دما مبل 30 شمونتن وعلى مرحتي أبدي سببا كسالتي قلقالوت كوميونيكيشن منغستن منستر قدات وزعم بحبار زسنادو مدرخ وعلى حبرت بسلامن متشونتن تساتفت بزحلو ملك أكخوغان بيراوي كوميتي حبرت أفريقيا استفلالي مدلوات مززامو قريصون زندرو ليت باله ሁኔታ 56 እንግሊዘኛ 12 አረብኛና 33 ፈረንሳይኛ ተናጋሪ ሎሚ ዘበን ፍልይ ብዝበለ ኩነታት 56 እንግሊዘኛ 12 ዓረብኛ 33 ፈረንሳይኛ ተዛረብቲ ፕሮቶኮል በመመልማል ስልጠና ሂብና በበሃገሩ መዲብና ኢና ከም ድሌትን ቋንቋን ሃገራት መዲብና አጋይሽናን መራሕትናን ንምቅባል መሰናዶ ዛዚምና ኢና ሃገርና ዘለዎ ዓቅሚ ዲፕሎማሲ ንምዕባይ ቅድሚ ሕዚ ካብ ዝነበረ ዘፈቀደ ሰራርሓ በመውፃእ ማንዋል ተሰናዲኡ ናብ ስራሕ ከም ዝተኣተወን በዝውን حدن بسناي فقاد كساتفو كمستقبره اتن امباسادر قديسان ناقايشون مرحا قبر عدد كمستسناده حبيران كمتو بوالا بالاچو بتزጋጀ ፕሮግራምና አጋይሽና መስመጹ አብስተዳሎ መሰናድኦ ከም ድሌቶም ንምትእንጋድ ብዙሓት ከም ምዃኖም ድማ ከከም ድሌቶም ክጉብንዩ ቦታታት ቱሪዝም ተሰናዲኦም እዮም ኣብቱ ጉባኤ ክላዓልዮም ተባሂሎም ትጽቢት ካብ መንጎ ዝግበረሎም አጀንዳታት ውሽጢ ሰላምን ጸጥታን ተኣጎር ኣብ ምስፋን ክዝተእዩ ክብላ ኣብ ሕብረት አፍሪካ ቋሚ ለእኽቲ ኢትዮጵያ አምባሳደር ሂሩት ዘመን ገሊጸን ሰላምና ጸጥታን በአህጉሩ ማስፈን ነው ሰላምን ጸጥታን ኣብ ዛህጉር ምስፋንዩ ብምዃኑ ከም ዝበሉ ሓሳባት በሓባር ክመርሑ በተወሳኺ ኮሚሽን ሕብረት ኣፈጻጽማኡ ውጽኢታዊ ንኽኸውን ሪፎርም ትካል ነሳልጥ ኣለና ኣብቲ ሪፎርሙን ዘተ ክሳልጥዩ ኣብ ሃገርና ኣብ ሓምለዋይ ኣሰር ምህርቲ ሕርሻ ብምዕባይ ሓለዋ ከባቢ ኣብ ምትግባር ዓበይቲ ለውጢ ተመዝጊቦም እዮም ነዚ እውን ቀዳማይ ሚኒስተርና ካዳብ ዝተባሃለ ዝተዋደደ ናይ ኣፍሪካ ልምዓት ሕርሻ ዝምልከት መደብ ይመርሑ ኣለዉ ብምዃኑ ሓድሽ ትልሚ 10 ዓመት ስለዝወፀ እጃም ኢትዮጵያ ልዑል ክኸውንዩ ማለት ነባረት ከተማ በወገኑ አጋይሽ በሰላም ናብ ዓዶም ክሳብ ዝምለሱ ዝተለመደ ምትሕብባር ከገብር ጸውዒት ቀሪቡ ሓይሊ ጥምረት ጸጥታን ድሕነትን ኢትዮጵያ ጉባኤ ሕብረት አፍሪካ በሰላም ተጀሚሩን ክዛዘም አድላይ ዘበለ ኩሉ ምድላው ምግባሩ አፍሊጡሎም ሕብረተሰብ እቲ ጉባኤ ተጀሚሩ ክሳብ ዝዛዘም ብጋሻ ተቐባሊ መንፈስ ዝተለምደ ምትሕብባር ክገብር ኮሚሽነር ኮሚሽን ፖሊስ ፌደራል ጀነራል ደመላሽ ገብረ ሚካኤል ጻውዒት አቅሪቦም ኣለዉ ንጸብጻብ መሐመድ ረሕማቶ አባዲ ደመቀ ካብ ጽባሕ ረቡዕ ጀሚሩ ንዝሳለጥ መበል 46 ስራሕ ፈጸምትን መበል 38 ጉባኤ መራሕቲ ሕብረት አፍሪካ ምድላው ተወጊኑ ሓይሊ ጥምረት ጸጥታን ድሕንነትን ኢትዮጵያ ነቲ ጉባኤ ሰፊሕ ምድላው ምግባሩ ኮሚሽነር ኮሚሽን ፖሊስ ፌደራል ጀነራል ደመላሽ ገብረ ሚካኤል አፍሊጦም የአፍሪካ ሕብረትን በሰላማዊ መንገድ በተሳካ መልኩ ለማከናወን ሕብረት አፍሪካ ሰላማውን ዕውትን ብዝኾነ መንገዲ ንምስላጥ ሓይሊ ጸጥታን ድሕንነትን ኢትዮጵያ ሰፊሕ ምድላው ገይሩ እዩ ልዑል ቁፅሪ ዘለዎ ኦፊሰር ጸጥታን ድሕንነትን ኣብዚ ስራሕ ክዋፈሩ እዮም ጎና ጎኒ እዚ ንፈልማ እዋን ኣብዚ ዝረኣዩን ኣብ ብዙሕ ሃገራት ዘይተረኣየ ዘመናዊ ተሽከርከርቲ ብቴክኖሎጂ ዝተሓገዛ እተን እየን ካብዚ ብተወሳኺ ብሓፂን ዝተሸፈና ተሽከርከርትን ሓይልታት ኮማንዶን ተዳልዮም እዮም እዚ ኣብ ከተማናን ካብ ከተማ ወፃኢ ኣብ ዘለዉ ከባብታት ሰላምን ጸጥታን ክኽብር እዩ እቲ ግብረ ሓይሊ ኣብ ዝገበሮ ምድላው ኣመልኪቱ ኣብ ኣዲስ ኣበባ ዘሳለጦ ምርኢት ትካላት ጸጥታ ኣብ ዝሐሸ ብርኪ ከም ዝርከቡ መርኣያ እዩ ክብሉ እቶም ኮሚሽነር ጀነራል ሓቢሮም የስምሪት ኃይላችንም እያደገ
በሎጂስቲክስም እናሰማራቸው ተሽከርካሪዎች ዓቅሚ ወፍርና እናዓበየ እነዋፍረን ተሽከርከርትን ድሮናትን ካልኦት ውጽኢታት ቴክኖሎጂን ተግባራዊ ኮይኖም እዮም እዚ ንሃገርና ዓብዪ ዕድል ካብ ምዃኑ ላዕሊ ካልኦት ሃገራት ዝምነዮ ዓይነት ዓቅሚ ተፈጢሩ እዩ እዚ ድማ ንሃገርን ህዝብን ዓብዪ ውጽኢት እዩ እቲ ጉባኤ ንምስታፍ ብዙሓት ወጻእተኛታት ናብ ኢትዮጵያ ምምጾም ብዙሕ ረብሓ ዘለዎ ምዃኑ ዝሓበሩ ኮሚሽነር ፖሊስ ፌደራል ጀነራል ደመላሽ ገብረ ሚካኤል ሕብረተሰብ ዝተለምደ ምትሕብባር ከበርክት ጸዊዖም ባለፈው እንኳን በ37ኛው የመሪዎች ጉባኤ ወደ 8100 ዴሌጌሽን ነው ኢትዮጵያ ውስጥ የገባው ማለት ኣብ ዝሓለፈ መበል 37 ጉባኤ ከባቢ 8100 ኣጋይሽ እዮም ናብ ኢትዮጵያ ዝኣተው ሎሚ ካብ ዝንላዕለ እዩ ትጽቢት ዝግበር እዚ ንቁጠብ ሃገርን ህንጸት ዲፕሎማስን ዓብዪ ረብሓ ኣለዎ እዩ ካብዚ ብተወሳኺ ህዝቢ ኢትዮጵያ ጋሻ ተቐባሊ ህዝቢ ምዃኑ ኩሉ ግዜ ዝምስክርዎ ነገር ስለ ዝኾነ ከም ህዝቢ መንግስቲ ትካል ጸጥታ ክንረጋገጽ ይግባእ ኣብ ምርኢት ሓይሊ ጥምረት ጸጥታን ድሕንነትን ሚኒስትር ዴኤታ ጉዳያት ወጻኢ ኣምባሳደር ብርቱካን ኣያኖ ሓዊሱ ካልኦት ላዕለዎት ሓለፍቲ ተዓዚቦም ከተማ አዲስ አበባ ንመበል 38 ጉባኤ ሕብረት አፍሪካ ትገብሮ ምድላው ዛዚማ ኣጋይሻ እናተቐበለት ከም ዘላ ተሓቢሩ ዘሎ ኣብታ ከተማ ዝተሃነጹ መባጽሕ ቱሪዝም እውን ታሪክ ኢትዮጵያ ብምፍላጥ ዝለዓለ ጃም ከም ዝህልዎም ተገሊጹ ሙሉ ብርሃን ግርማይ ከተማ አዲስ አበባ መቕመጢት ኣህጉራውን ዓለም ለኻዊ ትካላት እንትኾን ንኒውዮርክን ጀኔቫ ሲዕባ ኣብ ዓለም መበል ሳልሰይቲ ማእኸል ዲፕሎማሲ እውን እያ እታ ከተማ ንመበል 38 ጉባኤ ሕብረት አፍሪካ ንዝመፁ ኣፍሪካውያን መራሕትን ዕዱማት ኣጋይሽ ንምቕባል ተሳልጦ ዝነበረ ምስንዳእ ዛዚማ ካብቲ ዝሓለፈ እዋን ብዝተፈለየ መልክዕ ወቂባ እናተጸበየት ትርከብ ከተማ አዲስ አበባ ንምጽባቅን በብርክ ዓለም ዝተዋሃበ ደረጃ ክትረከብ ምግባር ብርክት ዝበሉ ስራሕትታት ከም ዝተወገኑ ከንቲባ አዳነች አቤቤ ገሊጸን እየን ለአፍሪካ ህብረት አንድ ትልቅ ብስራት ነው ሕብረት አፍሪካ ሓደ ዓብይ ብስራት እዩ ከተማና ብርክት ዝበሉ ለውጥታት ኣተኣናጊዳ ከተማና ከም ሽማ ዕምበባ ኮይና እያ ነቲ ጉባኤ እናተጸበየት ዘላ ከምቲ ዝፍለጥ ኣብ ዝሓለፈ ዓመት በብመንገዲ ብዙሓት ነገራት ንሽፍን ነርና ሕዚ እዚ ነገር ተሪፉ እዩ ከተማና ተቐይራ እያ መዘከር ዓወት ዓድዋ ካብ ዝህነጽ ናብዚ 40 ዝኾን ኮንፈረንስ ተሳሊጥ እዩ ኣብ መዳይ እውን ኣብ ዝተፈላለዩ መስመራት ከተማ ዝተሰርሑ ስራሕቲ ልምዓት ኮሪደር መርኣያውን እዮም ከተማ አዲስ አበባ ኣብ ስራሕቲ ልምዓት ኮሪደር ዘመዝገበቱ ውጽኢት እንተነርውን ምስ 36 ስማርት ከተማታት አፍሪካ ተወዳዲራ ብቀዳምነት ምስዓራ ሚኒስተር ቱሪዝም ኣብ ወርሒ ሕዳር ዝውፅኦ መረዳእታ ይሕብር ከተማ አዲስ አበባ ከም ሽማዕ ዕምባባ ንምግባር ብርክት ዝበሉ ስራሕትታት ተወጊኖም እዮም ከም መርኣያውን ቅድም ከበለል 74 ሚእታዊ ትሕቲ ብርኪ ህንጸት ኣብ ከተማ አዲስ አበባ ከም ዝነበረ ሓቢረን ብምኽንያት ልምዓት ኮሪደር ዳግም ብጽሬት በምህናጽ ናብ 50 ሚእታዊ መትሓት ከም ዝተኻለ ዝሓበራ ድማ ሚኒስተር ልምዓትን ከተማ ጫልቱ ሳኒ እየን አጠቃላይ ከተሞቻችን 74% ገደማ የነበረው ዛሬ ላይ 50% የተፋፈጉ ቦታዎችና ከደረጃቸው በታች የሆኑ የከተማ አካባቢዎች ዝቅ ማለት ችሏል በሓፈሻ ኣብ ከተማታትና 74 ሚእታዊ ተዓፊኖም ዝነበሩ ትሕቲ ብርኪ ዝነበሩ ኣባይቲ ኣብዚ ሕዚ እዋን ናብ 50 ሚእታዊ ትሕት ምባል ክኢሎም እዮም ነዚ ኣብ ምትግባር ልምዓት ኮሪደር ዝለዓለ ብጽሒት ኣለዎ እዚ ምስ ሰብ ተኮር ልምዓት ዝተተሓሓዙ እዮም ልምዓት ኮሪደር ጠመተ ዝገብር ጽባቐ ጥራሕ ኣይኮነን ፍትሓዊ ተረባሕነት ንዜጋታት ዝምጥን ሰብኣዊ ክብሪ ዝህብ ልምዓት እዩ ከተማ አዲስ አበባ ኣብዚ ሕዚ እዋን መባጽሕ ኮንፈረንስ ቱሪዝም ኮይና እያ ዓለም ለኻዊን ኣህጉራዊ መድረኻት ብስፍሓት እናሳለጠቱን ትርከብ እያ ነዚ ኣጋጣሚ ብምጥቃሙን ኣብ ከተማ አዲስ አበባ ዝመጹ ዑደተኛታት ታሪክ ኢትዮጵያ ፈሊጦም ንኽመለሱ ዘኽእሉ ብርክት ዝበሉ መባጽሕ ቱሪዝም ተሃኒጾም እዮም ብሄራዊ ቤተ መንግስቲ ንዑደተኛታት ክፉት ምዃኑ ድማ ታሪክ ኢትዮጵያ ብቐሊሉ ንምፍላጥ ዝለዓለ አበርክቶ ከም ዘለዎ ናይ ዝተፈላለዩ ሃገራት ኣምባሳደራት ሓቢሮም እዮም And I think that it's not by coincidence that ብምኽንያት እዚ ፕሮጀክት ጸጋ ኢትዮጵያ ንኻልኦት ንምርኣይ ከም ዝተሓሰበ ግልጽ እዩ አዲስ አበባ መዲና ሕብረት አፍሪካ ምዃና አጋጣሚ እዩ ዝብል እምነት የብለይ I'm always as impressed as the first time ብዙሕ ግዜ ተመላሊሰ ግና ድማ ኩሉ ሻብ ከም በሓዱሽ የዝድነቕ ኣብ ውሽጢ ታሪክ ኢትዮጵያ ኣርማ ኣብ ዝኾነ ቦታ ዑደት ምግባረይ ዕሙቕ ዝበለ ስምዒት ይፈጢሩለይ
ሙዚየም መዘከር ዓወት ዓድዋውን ዓወትን ወነ ኢትዮጵያን ንዓለም ዘፋለጥ እንትኾን ኣብዚ ሙዚየም ዑደን ንምግባር ንዝርከብ ዑደተኛታት ዓወት ኢትዮጵያን ጥራይ እንተኾነ ዓወት ዓድዋ ንኣፍሪካውያን ዘለዎ ትርጉም ንኽፈልጡ ይገብር እዩ። ኣዲስ ኣበባ ንመራሕቲ ሕብረት ኣፍሪካ ምቕባላ ድማ ማእኸል ኣፍሪካውያን ንምንታይ ከም ዝኾነት መርኣያ እዩ። ብኻልእ ወገን ከዓ ጉባኤ መራሕቲ ኣፍሪካ ብምጥቃም ተረባሕነት ኢኮኖሚያ ተዕብየሉ መድረኹን እዩ። ኢትዮጵያ ብመስዋዕትነትን ተጋድሎን ወለዶታት ብባዕዳዊ መግዛእቲ ዘይተገዘአት ሃገር ከም ዘረከቡና ይፍለጥ። ካልኦት ኣሕዋት ኣፍሪካውያን ፀገም ሰላም እንተጋጥሞም ንኣፍሪካውያን ካብ ዘለዎ ሓልዮትን ቅኑዕ መትከልን ናብ ዝተፈላለዩ ሃገራት ኣፍሪካ ዓቃቢ ሰላም ሰራዊት ብምልኣኽ ሰላምተን ሃገራት ናብ ንቡር ብምምላስ እጃማ እናበርከተት ዘላ ሃገር እውን እያ። በዚ ስራሕ እውን ዓለም ለኻዊ ናዳን ኣፍልጦን ዝረኸበትሉ ጉዳይ ኮይኑሎም መበል 38 ጉባኤ ሕብረት ኣፍሪካ መበገሲ ገይሩ መርሃ ሰላም መረሳ ዝስዕብ ፀብፃብ ኣዋይድሎ ተኸታቲልና ንመለስ። Ethiopia is the mother of African independence. ሰፊሕ ማሕበራውን ተፈጥሮውን ሃፍቲ ዘለዋ ኢትዮጵያ ስለ ካልኦት ሃገራት እትርከበሉ ኣህጉር ይኹን ዓለም ዘሳለጠቶም ጉዕዞ ነፃነታት ኣለዉ። ብስሑት ስልሒት ተዘይኮነ بعمق حق مزينا بزقدمو فلتاتن حقتاتن حرنت نعلم زعقبت إثيوبيا سبعق محجرات زسالتو عفتاته بإنجليزية هيجمني زبهل زسرع لو على وهاجرناي مدفر خيدن مجزأته وتكبره بعلي تواجعته خبرنا ولدنا شعراته ونيا كم زي معدل خوينو بزي لايبيريا نساون بموجزيت النت أبصلال خالي هاجر كتعلب تجديدايا كلن هاجرات أفريقيا أبتحت بعده ومجزأته ودي غنيا زي سلام زسنوم أفريقيين دكي سوما يفلتون سلام أب حرنت ينتلتل نعصرت شو مونت سمانيا قوزاترا غورغوروساويان أفريقيان ناي ممقال وفري مبقسيو زغورو كل جزن تقون نزمو جزاي شيء وزمص علاو مجزاتي كسا عصرت تشعن تسسا أقوزاترا أوروباويان زليقيو حرنتها فتصو محلفة هوا زي تفلت مرأيا ناس انت هاجرنا إثيوبيا بأقوزاترا هاجرنا عصرت تشعن عشران شو مونتن دقيمو وريرو بزوحات خبابيتات هاجرنا زغير عيلي أب مزقب علم زسفر خور سمنا كيعين حربينياتات بحرمة لب نزقلت عقن جزء عرفت كيهاو ناي جزء أنت مجلس بحيتو تجزأت كينغون ولدو نزنت علم زذكرو قيا ولدنا فتسيموم يوم دحر زغيا نقوسا نقست هاي لسلاسي عصرت تشعن 33 عام تمرت كاب وصا استقبلت هاجرنا نناصنتهم وفيات زغونو زيغاتات افريكا اب حقفو احيزا سلحرنتهم زتغعزتو منقدلو نيلسون مانديلا سلحرنت اتقوفر مسلات زلوهم قوام تلسالاساينت زربون تنبرون ابارتايداويت دبوب افريكا نتسالطوم بدلات اتقاو طلبات اقداس منبارو بمئمانهم سلحرنتهم نزغعزو اتقاو منقسقاس اوان من سينت نتتعلم كرخو زغنعو نابتا ببعداويان تجزيا زي تفلت عباي هاجر إثيوبيا ينيرو كولفي أفوزيا سلام ديبا اتبلو اللوا سلام أب حرنت ينتلتل إزي إثيوبيا نسلام أفريكا كابز تكبرتهم تكبارات حديو إزي سلام أفريكاويت هاجر استقدر حقت علم لخاو أمامونيو حدنت حزبتات علم ما ناتشوم حزب نصا ዝኾነ ህዝቢ ሓራ ኮይኑ ክነብር ይግባእ ኢሉ ንምሙጋት ካባና ብዝበለፀ ክዛረብ ዝኽእል የለን ካብ መበገሲኡ ባዕዳዊ መግዛእቲ ጉጉይ ስልሒት ስለ ዝኾነ ካብ ምድረ ገጽ ክጠፍእ ሓሳብና እዩ ዛሬ የአፍሪካ ልጆች ሎማዓንቲ ደቂ ኣፍሪካ ህልውና ኣህጉርና ብንቕሓት ብምስላጥን ብዝበለፀ ኣግባብ ብምጥንኻር እንገብሮ ቓልሲ ሕይልና ካብ ወለዳውን ታሪኻውን ተወቃስነት ምድሓን እዋኑ ካባና ዝጠልቦ ዓብዪ ዛዕባ እዩ ንብል who trained Mandela ስለ ሓርነት ሃገሩ ንዝተቓለሰ ማንዴላ መን እዩ ዓሊምዎ ንጉስተ ነገስት ሃይለስላሴ ኣንጻር ሮዲዥያ ንዝግበር ቃልሲ ንሙጋቤ መን እዩ ዝተገደሰሉ መንግስቱ جبار حداقي عنقال سراويت منقشان تليو علو عاوت توهيلو زتزيملو مرأياق السحرنة إثيوبياويان بدك يقوم سفيحهم كالرأي زدحانتس وعفلالات بمقلة إثيوبياويان سلا حرنتهم حبيرهم ن أفريكاويان أحواتهم تعوات النت زرقيلو كينات عدوى عن فتغال سزانت سرا إثيوبيا سلا سلام أفريكا استقوى عزتو خبي درحقتيو ناي أيكا ألن منفس تقاليهو بزركاوو أفريكاوي سلا نتسانتو كسوقهم زخألة ناي تاريك أقاط من إثيوبيا سلنت أنتن سلام أفريقيا زفلمتو
ጉዕዞ ጸለምትዩ አፍሪካውያን ከም አፍሪካውያን መንነቶም ንጎን ተገይሩ በመንነት ገዛአት ሀገራት ኣብ ዝጽርሕሉ ግዜ ኢትዮጵያ ታሪካ ሉዓላውነታ ዓቂባ አህጉር ዘገረ ወፍሪ ዕቀባ ሰላም ክትሳለጥ ናብ ኮርያ ምስጋራ ምህላው አፍሪካን አፍሪካውያንን ዘረጋገጸ ታሪኻዊ ክስተት እዩ እዚ ወፍሪ ዕቀባ ሰላም ብውድብ ሕብራት መንግስታት አሳሳይነት ዝተሳለጠ ከም ምንባሩ ውክልና አፍሪካ ሓንጊጣ ምንቅስቃሳ ንምጽራሕ ዓጋተ የለን ሰላም ምስ ምርግጋጽ መንነት መሳን መሳ ዝኸድ ዛዕባ ከም ምዃኑ ኣብ መድረኽ ፖለቲካ አፍሪካ ይኹን ኣብ ልብ አፍሪካውያን ህድኣትን ሰላምን ክህል ዝተሳለጠ ጉዕዞ ኢትዮጵያ ንሰላም አፍሪካ ኢልኻ ምጽራሕ አገዳሲ እዩ ኣብ ድሮ ክል ግዜ ሓራም ውፃ ሃገራት አፍሪካ ሉዓላውነታ ዓቂባ ዝጸንሐት ኢትዮጵያ ግዛአት ክልል ኣየር ኡጋንዳ ብሓይሊ ኣየራ ንምውሓስ ዝፈጸመቶ ወተሃደራዊ ወፍሪ ኣብ ልቢ አፍሪካውያን ስምዒት እወ ንሕና ጸለምቲ ንኽእል ዝብል ርትዕምቢሩ ምዕባልኦም ክእምቱ ዝሓንጸጸ ታሪኻዊ ፍጻመ እዩ ሰላም ኣብ ልቦና ሰባት تسرح زقعزو سلام إثيوبيا نأفريكاويان يخون إلنا نمبال زسرع رتعي يلن مونوروفيا يخون كازافلانكا وسرع محراي زيزيا منوار مخال ببعلو بالراخة بوليتيكا أفريكان أب دولدول صفح دوز بلو قعزو حرنت منوار زخل سلتين يري نايحز حبرة أفريكا تمسرت تلو ودب حدنت أفريكا مسرت متحز بسلوت كهنز أبستقبر عدراش ودب حدنت أفريكا إثيوبيا زقبرتو من كسغاس سلام أفريكا بحدنت أفريكاويان زرقاقص نمخانو زلوا قوام بنصر زرئيو كونغو وفيرو سلام أفريكا عمامات زسالة سراويت إثيوبيا توكالي لو ألاويت إثيوبيان مرأيا طلب سلام إثيوبيا يو لايبيريا رواندا بروندي دبوب سودان صوماليا دوموزو حز سراويت إثيوبيا زبع سلام أفريكا نمخانو رقوت مرقاقص إيو سلام بتتحاز كاب أسرت شعات سسا ناي كونغو ناي سلام خبار الله تاريخ تمزجي بزحدري رواندا تولكا بروندي تولكا صومالي تولكا سودان دما دعو سلسة قطناي سودان دارفور موغوزلو أبيز بحال دو سودان أو كم زيهم زولو تمزجو تاريخات نا أفريقيا تقولوا لا تعيو أجندة لمعت إسراء سسان سلستن تعوت مقبر إثيوبيا بمقبب على خيلة نخالوت نمتراف بفريات سرناي حاجين كوتا قد أمن لو ألاونت مقبن مرققات سرحت تتعمم يا زلا لو تتاتون شبوتات زعبا حملوا أسر كاب دوب سجيرو خبابي وأير إثيوبيا وحيسو نقوربا بالتهاجراتن هاجرات زوقتنا تلم ما يوم كموالو زنبرو صلوا بسفي احتراح زي قلت كرنا سفي حيو مبراق أفريقيا تهاجر إثيوبيا نزلاق تربعنت هاجرات سمين أفريقيا استوقع عزتو وعزو نسلام زغدت رحقتي الغاموال قرعاتيوم بلمعات كوريدر هاجرت السالتو زلاو فري كابخلت حراز خون حيلي أب مفلفال رؤي قد زنبر قدم مدلاو إثيوبيان هاجرات كم ناي بعلم بروجكت كريو زقبا عمام كون زلوو سلامو عالم جهود ناي مقبر سلام أفريقيا زسالت سلتينيو سلام مسارتاوي طلبات بوحس عقبا مسمركاب يدعاز سلام نيتيبيا أفريقيا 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 هاجراتين أفريقيا زاري የአፍሪካ ልጆች የአህጉራችንን ህልውና ነቅተን ሎምን ሕና አፍሪካውያን ህልውና አህጉርና አፍሪካ ብምሕላውን ብምጥንኻርን እንገብሮ ቃልሲ ብምስፍሕፋሕ ካብ ተሓታትነት ወለዶን ታሪክን ምድሓን እዋኑ ዝጠልቦ ዓብዪ ዛዕባ እዩ እንብሎ ንዙ እዩ who trained Mandela Emperor Haile Selassie ንምዃኑ ማንዴላ መን የስልጢንዎም ሃፀይ ሃይለ ስላሴ እዮም ኣሰልጢኖምዎም أبا قالسي ترى بعدها مجزاتي نموجابس من يحجزهم منقستيو. The African Renaissance cannot be realized without bringing about a paradigm shift. هداس أفريقيا بزي سربوك قصد بوليتيكاوي محبراون خطباون لوطي سرعة منقست كمتسيلكا أي حسابن. The way we see ourselves as Africans. عرسنا كما أفريقياويان نريولو من قدي هاجر بوكال تاريخنان زانتانان بممحياشن قدام النت النبوم زعباتات كخوني قبا أفريقيا أفريقيا أفريقيا
ማዕድ ዜና ሕዙን ይቕፅል ተመልከቲ ሕድርማ ናብ ዜና ዕዳጋ ክሰግር መምሓይሺ ማክሮ ቁጠባ ቁልፊ ፀገማት ከም ዝፈትሕ ሚኒስትር ገንዘብ ኣፍሊጡ እዚ ዝተባሃለ ሚኒስትር ገንዘብን ተፀዋዕቲ ትካላትን ገምጋም ኣፈፃፅማ መደባት ቀዳማይ ፈረቕ ዓመት 2017 ዓ.ም ኣብ ዝተኻየደሉ እዋን እዩ ሚኒስትር ገንዘብ ኣሕመድ ሽዴ ኣብ ዝሓለፉ ኣዋርሕ ተግባራዊ ዝተገብረ ዝተማልአ መምሓይሺ ማክሮ ቁጠባ ውፅኢታዊ ከም ዝነበረ መብሪሆም ኣብ ዝተረፉ ኣዋርሕ ኣብ ኣፈፃፅማ ፖሊሲ ታክሲ ኣተኣኻኽባ ሃፍቲ ወፃኢ ኣፈፃፅማ ማዕቐፍ ሽግሽግ ዕዳ ምሕደራ ዋሕዚ ጥረ ገንዘብን ምድላው ባጀትን ጠመተ ብምሃብ ከም ዝሰርሐ ሓቢሮም ኣሎም ሚኒስትር ዴታ ሚኒስትር ገንዘብ ዶክተር እዮብ ተካልኝ ብግዶም ኣብቶም ዝሓለፉ ኣዋርሕ ዝነበረ ኣፈፃፅማ ስራሕ ብዝተናበበን ዝተዋደደን ኩነታት ዝተማልአ መምሓይሺ ማክሮ ቁጠባ ተግባራዊ ተገይሩ መሓለኻታት ቁጠባ ዝነበሩ ፀገማት ዕልባት ዝረኸብሉ ነይሩ ኢሎም ውፅኢት ክረክብ ዝኻለ ኣመራርሓን ሰራሕተኛታትን ተዋዲዱ ብምስርሑ ከም ዝኾነ እውን እዮም ሓቢሮም እዚ ዝተጀመረ ምትሕባርን ምውዳድን ተጠናኺሩ ክቕፅል ከም ዝግባእ ምግላፆም ካብቲ ሚኒስትር ዝረኸብናዮ ሓበሬታ ይረድእ ሕዚ ድማ ናብ ዜና ወፃኢ ሰጊርና ኣለና ሓማስ ኩሎም ዝዓገቶም እስራኤላውያን እንድሕር ዘይለቂቁ ስምምዕነት ምቁራፅ ተኽሲ ክቋረፅ እዩ ተባሂሉ ጉጅለ ዕጡቕ ፍልስጤም ሓማስ ዝዓገቶም እስራኤላውያን ሙሉእ ብምሉእ ዘይለቅቕ እንድሕር ኮይኑ ዝተገብረ ስምምዕነት ምቁራፅ ተኽሲ ብምቁራፅ ዳግም ኩናት ከም ዝኽፈት ፕሬዚዳንት ኣሜሪካ ዶናልድ ትራምፕ ገሊፆም ህይወት ብዙሓት ንጹሃን ዝቐጠፈን ሚልዮናት ካብ መረበቶም ዘመዛበለን ኩናት እስራኤል ሓማስ ቅድሚ ወርሒ ስምምዕነት ምቁራፅ ተኽሲ ተገይሩ ግዝያዊ እፎይታ ከም ዝፈጠረ ይዝከር እቲ ስምምዕነት ምቁራፅ ተኽሲ ካብ ዝጅመር ከም ኣቋራፂ ኣውሮፓውያን ካብ 19 ጥሪ ጀሚሩ 16 እስራኤላውያንን 3 ታይላንዳውያንን ዝተለቐቑ እንትኸውን ብመተካእታ ድማ 566 ፍልስጤማውያን እስራት ነፃ ወፂኦም እዮም ይኹን ዳ እምበር ሓማስ እስራኤል ኣብቲ ስምምዕነት ዝተኻተቱ ቅድመ ኩነታት ጥሒሳ እያ ብዝብል ዝተረፉ ዝተዓገቱ ሰባት ናይ ምልቃቅ ከይዲ ምድንጓዩ ኣፍሊጡ እዮም ፕሬዚዳንት ኣሜሪካ ዶናልድ ትራምፕ ነዚ ስዒቡ ሓማስ ክሳብ ዝቕፅል ቀዳም ዝተዓገቱ እስራኤላውያን ሙሉእ ብምሉእ ዘይለቅቕ እንድሕር ኮይኑ እቲ ስምምዕነት ምቁራፅ ተኽሲ ከም ዘብቅዕን ኣብ ጋዛ ዳግም ኩናት ከም ዝእወጅን ኣጠንቂቖም ኣቐባሊ ቃል ሓማስ ቃሳሚ ኣቦ ዙሁሪ ብግዶም ምፍርራሕ ኩነታት ብዝበለፀ ካብ ምውስሳብ ሓሊፉ ዋጋ የብሉን ክብሉ ንመጠንቀቕታ ፕሬዚዳንት ትራምፕ ምላሽ መሃቦም ቢቢሲ ጸብጺቦም ኣብ መወዳእታ ቀንዲ ዜናታት ዝዕለተ ከዘኻኽረኩም ሚኒስትራት ጉዳያት ወፃኢ ዝተፈላለዩ ሃገራት ኣብ ጉባኤ መራሕቲ ሕብረት ኣፍሪካ ንምስታፍ ኣዲስ ኣበባ ኣትዮም ዋዕላ መራሕቲ ሕብረት ኣፍሪካ ብሰላም ንክሳለጥ ብሄራዊ ኮሚቴ ሕብረት ኣፍሪካ ምድላዋት ምዝዛሙ ፍሊጡ ካብ ዜና ወፃኢ ሓማስ ኩሎም ዝዓገቶም እስራኤላውያን እንድሕር ዘይለቂቁ ስምምዕነት ምቁራፅ ተኽሲ ክቋረፅ እዩ ተባሂሉ ባርከስ ተመልከቲ ማዕድ ዜና በዘይ ዛዚምና ስለምክታልኩም ኣዝና ነመስግን ሰላም ምልክታ بعينቱ ፍልይ ዝበለ ኮንፈረንስ ተዳልዩ ኣሎ መራሕቲ ኮሚሽን ሕብረት ኣፍሪካ ዘካይድዎ መበል 38 ስሩዕ ጉባኤ ሕብረት ኣፍሪካ ቅድሚ ምጅማሩ ዝካየድ እዩ እዚ ዋዕላ ካብ ብርክ ዝበሉ ሃገራት ኣፍሪካን ካልኦት ክፍለ ዓለማትን ዝመፁ ተሳተፍቲ ምዕሩይ ሃዋህው ዝፈጥር እዩ ንኩነታት ለውጢ ኣየር ዘይስኮን ዓለም ለኸ ፍርያት መስኖ ብዝብል ብሚኒስተር መስኖን ከባብታት ቆላን ጉባኤ ተዳልዩ ኣሎ
ሚኒስተር መስኖን ከባብታት ቆላን ውሕስና ምግቢ ንምርጋጽ ብዝለዓለ ትልሚ ኣመላ ኢትዮጵያ ኣብ ልምዓት መስኖ ልዑል ዓቕሚ ኣብ ምህናጽ ዝርከብ እዩ ካብ 5 ለካቲት ክሳብ 7 ለካቲት 2017 ዓ.ም ኣብ ሙዝየም መዘከርቲ ዓወት ዓድዋ ብለውጢ ኩነታት ኣየር ዘይስኮን ዓለም ለኸ መስኖን ፍርያትን ብዝብል ጉባኤ 2025 ክሳለጥ እዩ